ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 16 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ትማሊ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ ምሕያል ብቕዓትን መሪሕነትን ዘተኮረ ስልጠናታት ንመንእሰያት ይወሃብ ኣሎ። መደበር ፈልሲ ቤት ገርጊስ መደባት ምግራብ ንምትብባዕን ንምድንፋዕን ውጽኢታዊ ስራሕ ትዓምም ኣላ። ኣሜሪካን ጃፓንን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተረዳዲኤን። መንግስቲ ኣፍጋኒስታንን ጣሊባንን ኣብ ሩስያ ተራኺቦም ክዝትዩ ንዝቐረበ ጠለብ ተቐቢሎሞ። ኣብ ዴሞክራስያዊት ሪፓብሊክ ኮንጎ ብመጥቃዕቲ 15 ሰላማውያን ሰባት ተቐቲሎም። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ 15 መጋቢት ኣብ መወሸቢ ማእከላት ዞባታት ደቡብን ማእከልን ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 15 ኣብ ደቡብ ማለት ትሽዓተ ኣብ ሰንዓፈ፣ ሰለስተ ኣብ ድባርዋ፣ ክልተ ኣብ እንዳገርግስ፣ ሓደ ኣብ ደቀምሓረ፣ ከምኡውን ክልተ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 52 ኣብ ዞባ ደቡብ፣ 18 ኸኣ ኣብ ዞባ ማእከል፣ ብጠቕላላ 70 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3055 በጺሑ ኣሎ። 2701 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 347 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 መጋቢት 2021። ኣብ ዞባ ዓንሰባ ኣብ ምሕያል ብቕዓትን መሪሕነትን መንእሰያት ዘተኮረ ስልጠናታት በብንኡስ ዞባኡ ይወሃብ ኣሎ። ብ14ን 15ን መጋቢት ኣብ ንኡስ ዞባ ሓጋዝ ኣብ ዝተዋህበ ስልጠና፣ ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ዓቕሞምን ብቕዓቶምን ኣሐይሎም ንቕሓትን ውዳበን መንእሰያት ኣብ ምብራኽ ኣድማዒ ንጥፈታት ከሰላስሉ ተላብዩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብግዲኡ፣ ኣብ መንእሰያት ዝግበር ወፍሪ ንምዕዋት ምምሕዳር ንኡስ ዞባ ዓቕሙ ዘፍቅዶ ምትሕብባር ከም ዝገብር ኣረጋጊጹ። እቲ ናይ ስልጠና መደብ ኣብ ኩለን ንኡስ ዞባታት ከም ዝካየድ ካብ ቤት ጽሕፈት ሃማመተኤ ዞባ ዓንሰባ ዝተረኽበ ሓበሬታ ኣፍሊጡ። ኣብ ዞባ ማእከል ከባቢ ከተማ ኣስመራ እትርከብ መደበር ፈልሲ ቤት ገርግስ፣ መደባት ምግራብ ንምትብባዕን ንምድንፋዕን ብእተካይዶ ዘላ ውጽኢታዊ ስራሕ፣ ኣብ 2020 ኣስታት 83,000 ፈልስታት ኣግራብ ከም ዝዓደለት ተፈሊጡ። እቲ ንውልቀ ሰባት፣ ትካላትን ዓድታትን ተዓዲሉ ዝተተኽለ ፈልስታት፣ 28 ዓይነታት ኣግራብ ከም ዘጠቓልል ሓላፊ እታ መደበር ፈልሲ ኣቶ ኣብርሃም ኢዮብ ገሊጹ። ኣካያዲ ስራሕ እታ መደበርን ገዳይም ሰራሕተኛታትን ብግዲኦም፣ ዘዳልውዎ ፈልሲ ንግርማ ከተማ ዝኸውንን ናይ በረኻ ተኽልን ከም ዘጠቓልል ብምጥቃስ፣ ዜጋታት ከባቢኦም ናብ ሓምላይ ንምቕያር ብውልቅን ብእኩብን ንዝወስድዎ ዘለዉ ተበግሶታት ሞጊሶም። እታ መደበር ብተወሳኺ ብኣብነታውያን ሓረስቶት ተባዚሑ ዝተኣከበ ኣስታት 900 ኩንታል ምሩጽ ድንሽ ንካልኦት ሓረስቶት ከም ዝዓደለት እቲ ዝተረኽበ ሓበሬታ የነጽር። መደበር ፈልሲ ቤት ገርጊስ ኣብ 2.6 ሄክታር ዝተደኮነት እያ። ኣብ ንኡስ ዞባ ኣፍዓበት ኣብ ትግባረ መደባት ልምዓት ናይ 2020 ውጥን ስራሕ 2021 ተዘትዩ። ኣብቲ ኣመሓደርቲ ከባቢ፣ ኣባላት ባይቶ፣ ደያኑ ኮማዊ ኣብያተ ፍርዲ፣ ጨናፍር ሚኒስትሪታትን ካልኦት ኣካላትን ዝተሳተፍዎ ኣኼባ፣ ቅጥዕታት ምክልኻል ኮቪድ-19 ብዘፍቅዶ ተወጢኑ ዝነበረ መደባት ዝዓበየ ክፋሉ ከም እተተግበረ ተገሊጹ። እቲ ዝተተግበረ ዕማም ምህናጽ ሰለስተ ኣብያተ ትምህርትን ሓንቲ መዋእለ ህጻናትን፣ ምኽፋት ሰለስተ ነቑጣታት ጥዕና ኣብ ርሑቕ ከባቢታት፣ ምጽጋንን ምቕያርን ዝተበላሸወ መሳርሒታት ፕሮጀክትታት ዝስተ ማይ ኣብ ሓሙሽተ ዓድታት፣ ሰፊሕ መደባት ምዕቃብ ማይን ሓመድን ኣብ ኩለን ምምሕዳር ከባቢ፣ ህንጸት ሰለስተ ሓደስቲ ራህያታትን ምውሳኽ ዓቐን ክልተ ራህያታትን፣ ከምኡ'ውን ምስራሕ መእለዪ ውሕጅ ከም ዘጠቓልል ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘቕረቦ ጸብጻብ ሓቢሩ። 70% መስርሕ ህንጸት እተን ራህያታት ተሳሊጡ ምህላዉ እውን ብተወሳኺ ኣብሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ተደናጉዩ ዘሎ መስርሕ ዕደላ ንመንበሪ ዝኸውን መሬት ክቀላጠፍ፣ ኣብ ትካላት ጥዕና ዝረአ ሕጽረታት ፍታሕ ክናደየሉ፣ ከምኡውን ናውቲ ህንጻ ብርትዓዊ ዋጋ ክቕረብ ተላብዮም። ንመደባት 2021 ብዝምልከት ድማ፣ ምጽጋን ህንጻ ሆስፒታል ኣፍዓበትን ቤት ጽሕፈት ሕርሻን፣ ወራር ኣንበጣ ንምክልኻል ምድላዋት ምጽፋፍ፣ ኣታዊታት ልምዓት ከተማን ዞባን ንምዕባይ ምስራሕ፣ መስመር ተንቀሳቓሲ ቴሌፎን ዘይብለን ዓድታት ከም ዝበጽሐን ምግባር፣ ግብሪ ጥሪትን መሬትን ብግቡእ ምእካብ፣ ከምኡውን ምትግባር ምጥርናፍ ዓድታት ከም ዘጠቓልል ተገሊጹ። ኣብ ንዞባ ናቕፋ ዝሰላሰል ዘሎ ልምዓት ጀራዲን ብተገዳስነትን ተወፋይነትን ሓረስቶት ጽቡቕ ምዕባለ ከም ዘርኣየ ተሓቢሩ። ሓረስቶት ኣብ ዝሃብዎ ሓበሬታ፣ ዘልምዕዎ ዘለዉ ኣሕምልትን ፍረታትን ናብ ዕዳጋታት ብምቕራብ ብዝረኸብዎ ዘለዉ ቁጠባዊ ረብሓታት መነባብሮኦም ከም እተመሓየሸ ብምጥቃስ፣ ምህርቶም ብዓይነትን መጠንን ክብ ንምባል ኣብ ዘካይድዎ ዘለዉ ጻዕሪ ናይ ድኹዒ፣ መድሃኒትን ሞያዊ ምኽርን ደገፍ ከም ዘድልዮም ገሊጾም። ጸሓፊ ማሕበር ሓረስቶት ኣቶ ሰሎሞን የማነ ብወገኑ፣ ጸጋታት ከባቢኦም ኣብ ረብሓኦም ንምውዓል ብዝካየደሎም ጎስጓሳትን ምትብባዕን ኣድማዒ ስራሕ ብምዕማም ጠለብ ዕዳጋታት ከባቢኦም ኣብ ምምላእ እጃሞም የበርክቱ ከም ዘለዉ ብምጥቃስ፣ ምስ ክኢላታት ሚኒስትሪ ሕርሻ ብምትሕብባር ኣብዚ ዓመት እዚ ምርባሕ ንህቢ ክጅምሩ መደብ ከም ዘለዎም ሓቢሮም። ሓረስቶት በያን እውን ብተመሳሳሊ ኣብ ዘተባብዕ ደረጃ በጺሖም ከም ዘለዉ ኣፍሊጦም። ዝኸበርኩም ተዓዘብትና፣ ስዒቡ ዝቐርብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካን ጃፓንን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተረዳዲአን። እቲ ክልተኣዊ ምርድዳእ ጸሓፊ ጉዳያት ወጻእን ምክልኻልን ኣሜሪካ ሎሚ 16 መጋቢት ምስ ሰብ መዚ ጃፓን ኣብ ከተማ ቶክዮ ኣብ ዘካየድዎ ዘተ እዩ ተበጺሑ። ኣብ መዳይ ምክልኻል ዝጸንሐን ምትሕግጋዝ ከዕብያ ምዃነን ዝገለጻ ኣሜሪካን ጃፓንን ንዳህሳሳዊ ንጥፈታት ባሕሪ ደቡብ ቻይና ከም ዝደፍኣሉ ኣብቲ ርክብ ሓቢረን። በዚ ድማ እቲ ርክብ ኣብቲ ማያዊ ኣካል ዝዓበየ እጀታ ከም ዘለዋ እትምጉት ቻይና ከቖጥዕ ከም ዝኽእል ተንተንቲ ፖለቲካ ኤስያ ይእምቱ። ቀዳማይ ሚኒስትር ጃፓን ዮሺሂደ ሱጋ ዝመጽእ ወርሒ ሚያዝያ ናብ ኣሜሪካ ምብጻሕ ክፍጽም መደብ ከም ዘሎ ዝፍለጥ ኮይኑ፣ ጉዳይ ባሕሪ ደቡብ ቻይና ሓደ ካብ ቀዳሞት ኣጀንዳታት ናይቲ ውጥን ክኸውን ከም ዝኽእል ግምታት ኣሎ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ጸሓፊ ምክልኻል ሎይድ ኣውስቲንን ጽባሕ 17 መጋቢት ናብ ደቡብ ኮርያ ብምብጻሕ ምስ ሰብ መዚ እታ ሃገር ተመሳሳሊ ዝርርብ ከካይዱ መደብ ኣሎ። ኣብቲ ርክብ ኑክሌሳዊ ቅልውላው ሰሜን ኮርያ ዝለዓለ ኣቓልቦ ክወሃቦ ከም ዝኽእል ብኣግኡ ይእመት። መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ኣብ ሩስያ ተራኺቦም ክዝትዩ ንዝቐረበ ጠለብ ተቐቢሎሞ። ብመሰረት እቲ መንግስቲ ሩስያ ዘቕረቦ እማመ፣ እቲ ዘተ ሰላም ዝመጽእ 18 መጋቢት ኣብ ከተማ ሞስኮ ክካየድ እዩ። ዕጡቕ ጉጅለ ጣሊባን ኣብቲ ዝካየድ ዋዕላ 10 ኣባላት ዝሓቖፈ ላዕለዋይ ልኡኽ ከም ዝሰድድ ትማሊ 15 መጋቢት ኣፍሊጡ ኣሎ። ብዘይካዚ፣ ፍሉይ ልኡኽ ኣሜሪካ ኣብ ጉዳይ ኣፍጋኒስታን ኣብቲ ኣጋጣሚ ክሳተፍ መደብ ከም ዘሎ ቤት ጽሕፈት ምምሕዳር ኣሜሪካ ሓቢሩ። ቻይናን ፓኪስታንን እውን ኣብቲ ዘተ ሰላም ክሳተፋ ዕድመ ቀሪቡለን ከም ዘሎ ተፈሊጡ። እቲ ዝርርብ መቐጸልታ ናይቲ ቅልውላው ኣፍጋኒስታን ብሰላም ንምዕራፍ ዝካየድ ዘሎ ዞባውን ኣህጉራውን ጻዕሪ ምዃኑ ተገሊጹ ኣሎ። ቱርኪ፣ መንግስቲ ኣፍጋኒስታንን ጣሊባንን ኣብ ዝመጽእ ወርሒ ሚያዝያ ኣብ ከተማ ኢስታንቡል ዘተ ከካይዱ ጠለብ ኣቕሪባ ኣላ። መንነቶም ዘይተፈልጠ ዕጡቓት ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዘካየድዎ መጥቃዕቲ ህይወት 15 ሰላማውያን ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ኣረዲኦም። በቲ ብ15 መጋቢት ኣብ ኣውራጃ ኪቩ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ንዋታዊ ክሳራ ከም ዝወረደን ሰብ መዚ እታ ሃገር ኣፍሊጦም። ነቲ መጥቃዕቲ ካብ 1995 ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ክንቀሳቐሱ ዝጸንሑ ብADF ዝፍለጡ ዕጡቓት ኣካይዶሞ ክኾኑ ከም ዝኽእሉ ግምታት ኣሎ። ኣሜሪካ እቶም ዕጡቓት ምስ ሽበራዊ ጉጅለ ዳዕሽ ምትሕሓዝ ከም ዘለዎም ብምኽሳስ ኣብ ዝሓለፈ ቀረባ መዓልታት ኣብ መዝገብ ሽበራውያን ከም ዘስፈረቶም ይዝከር። እቶም ዕጡቓት ብፍላይ ኣብ ምብራቓዊ ኮንጎ ብዘካየድዎ ተደጋጋሚ መጥቃዕትታት ጸጥታዊ ኩነታት ናይቲ ከባቢ ናብ ዝተሓተ ደረጃኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ጃፓን ናብ ሎሚ 16 መጋቢት ኣብ ዘውግሐ ለይቲ 4.8 ሬክተር ዝዓቐኑ ሓደጋ ምንቅጥቃጥ ምድሪ ከም እተኸስተ ተቓሊሑ። በቲ ካብ ርእሰ ከተማ ቶክዮ ንሸነኽ ሰሜን ዘጋጠመ ተፈጥሮኣዊ ሓደጋ ኣብ ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ክሳራ ከም ዝወረደ ተገሊጹ። እቲ ምንቅጥቃጥ ሓደጋ ሱናሚ ከየስዕብ ተሰጊኡ ምንባሩ እዩ ዝሕበር። ኣብ ጃፓን ኣብ ወርሒ መጋቢት 2011 ብዘጋጠመ 9 ሬክተር ሓደጋ ምንቅጥቃጥ ምድሪ ኣስታት 16,000 ሰባት ከም ዝሞቱን ልዕሊ 360 ቢልዮን ዶላር ቁጠባውን ትሕተ ቅርጻውን ክሳራታት ከም ዝወረደን ናይ ሽዑ ጸብጻባት ይጠቕሱ። መንግስቲ ኢራን ብዛዕባ ስምምዕ ኑክሌሳዊ መደባት ሃገሩ ኣብ ዝካየድ ዘተ ክሳተፍ እንተኾይኑ ተነቢሩ ዘሎ እገዳታት ክለዓል፣ ከምኡውን ምምሕዳር ፕረዚደንት ትራምፕ ዝወሰዶ ግጉይ ስጉምቲ ከም ዘይድገም ውሕስነት ክረክብ ቅድመ ኩነት ኣቕሪቦም። ኣፈኛ ሚኒስትሪ ጉዳያት ወጻኢ ኢራን ብ14 መጋቢት ኣብ ዝሃቦ ጋዜጣዊ መግለጺ፣ እዚ ቅድመ ኩነት እዚ ምስ ዝማላእ ሃገሩ ኣብ መቓን ናይቲ ኣብ 2015 ዝተበጽሐ ስምምዕ ዘተ ክተካይድ ቅርብቲ ምዃና ገሊጹ። መንግስቲ ኢራን ነዚ መርገጺኣ እዚ ተነጽር ዘላ ኣማኻሪ ሃገራዊ ጸጥታ ኣሜሪካ ብ12 መጋቢት ንኑክሌሳዊ ስምምዕ ኢራን ብዝምልከት ዘይቀጥታዊ ዝርርብ ኣብ መንጎ ወከልቲ ክልቲኤን ሃገራት ይካየድ ከም ዘሎ ድሕሪ ዝሃቦ መግለጺ እዩ። ምምሕዳር ፕረዚደንት ባይደን ኣሜሪካ ናብቲ ምምሕዳር ፕረዚደንት ትራምፕ ኣብ 2018 ዝሰሓበሉ ስምምዕ ክትምለስ እንተኾይና፣ ኢራን ነቲ ስምምዕ ብምሉእነት ከተተግብር ዝብል መርገጺ እዩ ሒዙ ዘሎ። ኣብ ዝሓለፈ ሓሙሽተ ዓመታት ኣሜሪካ ኣብ ሰደድ ኣጽዋር ካብ ዝነጠፋ ሃገራት ብቐዳምነት እትጥቀስ ምንባራ ተሓቢሩ። ብመሰረት ሓድሽ ዝወጸ መጽናዕታዊ ጸብጻብ፣ ብገምጋም ልዕሊ 37 ሚእታዊት ካብ ኣህጉራዊ ሰደድ ኣጽዋር ብኣሜሪካ ከም እተኻየደ፣ 47 ሚእታዊት ካብኡ ድማ ናብ ዞባ ማእከላይ ምብራቕ ምንባሩ ክፍለጥ ተኻኢሉ ኣሎ። ብዘይካዚ፣ ኣብ ዝተጠቕሰ ዓመታት መጠን ሰደድ ኣጽዋር ሩስያን ቻይናን ከም ዝነከየ፣ ብፍላይ ድማ መጠን ሰደድ ኣጽዋር ሩስያ ብልዕሊ 22 ሚእታዊት ከም ዘንቆልቆለ ኣብቲ ጸብጻብ ሰፊሩ ኣሎ። ኣብ ዓለም ብሰደድ ኣጽዋር ኣብ ሓምሻይ ተርታ እትስራዕ ቻይና እውን ኣብ ዝተጠቕሰ ሓሙሽተ ዓመታት እትገብሮ ሰደድ ኣጽዋር ብ7.8 ሚእታዊት ከም ዝነከየ ተነጺሩ። ብኣንጻር ናይዚ ሩስያን ቻይናን ኣብ ሰደድ ኣጽዋር ዘመዝገበኦ ምንቁልቋል፣ ፈረንሳን ጀርመንን ኣብ ሰደድ ኣጽዋር ጽቡቕ ከም ዝገስገሳ እዩ ዝሕበር። ፈረንሳ ኣብዚ ሓሙሽተ ዓመታት መጠን ናይ እተካይዶ ሰደድ ኣጽዋር ብ44 ሚእታዊት፣ ናይ ጀርመን ድማ ብ21 ሚእታዊት ከም ዝወሰኸ ይግለጽ። ለበዳ ኮቪድ-19 ዝፈጠሮ ቁጠባዊ ቅልውላው ኣብ ኢንዱስትሪ ኣጽዋር ከቢድ ስምብራት ክሓድግ ከም ዝኽእል ክግለጽ እኳ እንተጸንሐ፣ ኣብ 2020 እቲ ኢንዱስትሪ ከም ዘይተጸልወ ሓድሽ መጽናዕታዊ ጸብጻብ ኣፍሊጡ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።